ሰላም ሰላም ክቡራትን ክቡራን ተኸታተልቲ ሰላም ቴክ ቲቪ፣ ከመይ ትኾኑ? ኣብ ዘለኹሞ ሰላምን ጥዕናን። እምበኣር ተመሊሰኩም ኣለኹ ብኻልእ ሓድሽ ቪድዮ ማለት እዩ። ሎማዓንቲ ኸኣ ሽዱሽተ ኣገደስቲ ነገራት ኣብ ፌስቡክ ክንርኢ ኢና ማለት እዩ። ንሰን እንታይ እንተ ደኣ ኢልና፣ ከመይ ጌርና ታግ ንዝገብሩልና ማለት ዊዝ ንዝገብሩልና ናባና ዝኾነ ዓይነት ሕማቕ ስእሊ ክኸውን ይኽእል፣ ካልእ ካልእ ክኸውን ይኽእል፣ ከመይ ጌርና ክንዓጽዎ ንኽእል፣ ከምኡ እውን ቴሌፎንና ግድን ኣብ ፌስቡክና ክንህብ ኣለና ማለት እዩ። ኣብ ፓስወርድና ንርስዓሉ፣ ከመይ ጌርና በቲ ቴሌፎን ናምበር ሂብና ንፌስቡክ ሰዲድና፣ ካብኡ ንሶም ከኣ ናይ ኮንፈርም እንታይ ዝበሃል ሰዲዶም፣ ከመይ ጌርና ከም ብሓድሽ ፓስወርድና ክንቀይሮ ንኽእል። ካብኡ ምቕጻል ኣብ ፌስቡክና ኣትዩ ኣብ ናትና ፌስቡክ ዝኾነ ዓይነት ሕማቕ ጽሕፈት ድዩ ካልእ ካልእ ክጽሕፍ ከም ዘይክእል ማለት እዩ። ካብኡ ምቕጻል ከም ቴሌፎን ኮይኑ ኢሜይልና ከመይ ጌርና ኮንፈርም ንገብሮ ኣብ ፌስቡክና። ካብኡ ነምበር 5 ፍሬንድስና ክረአ ምስ ዘይንደልዮ ማለት እዩ። ካልእ ሰብ ኣብ ፍሬንድሰይ በዓል መን እዮም ክርእየለይ ወይ ክትርእየለይ ምስ ዘይደለኹ ከመይ ጌርና ክንዓጽዎ ንኽእል። ሽዱሽተ ዝኾነ ሰብ ፍሬንድስ ክሓተና ምስ ዘይንደሊ ከመይ ጌርና ክንዓጽዎ ንኽእል ክንርኢ ኢና ማለት እዩ። እምበኣር ሰላም ቴክ ቲቪ ሓዳሽ ዩቱብ ቻነል ስለ ዝኾነት በዛ ኣጋጣሚ ሳብስክራይብ ጌርና ክንወጽእ ምሕጽንታይ የመሓላልፍ ማለት እዩ። እዚ ማለት ንዘዝመጽእ ሓደሽቲ ቪድዮታት ተኻፈልቲ መታን ክንከውን ሳብስክራይብ ጌርና ክንወጽእ ደጊመ ደጋጊመ ምሕጽንታይ የመሓላልፍ። ካብ ምቕጻል ኣብ ፌስቡክ ክንኣቱ ኢና ማለት እዩ። ኣብ ፌስቡክ ምስ ኣተና ኣብዛ ሰለስተ ነጠብጣብ ንሪኣ ተደኣ ሃሊና ኣብዚ ታሕቲ ማለት እዩ። ኣብ ሳምሶንግ ክኸውን ከምኡ እውን ኣብ ኣይፎን ኩሉ ሓደ እዩ። ኣብዛ ሰለስተ ነጠብጣብ ንሪኣ ዘለና ማለት እዩ። ኣብኣ ክሊክ ንሃርም። ካብኡ ውርድ ኢልና እንታይ ንረክብ? ሰቲንግ። ኣብዚ ንሪኦ ዘለና ማለት እዩ። ሰቲንግ ክሊክ ንሃርም። ካብኡ ክሊክ ሰቲንግ ምስ ሃረምና ኣብቲ ኣካውንት ሰቲንግ ዝብለና ዘሎ ኣብኡ ክሊክ ንሃርም ደጊምና። እምበኣር ብታ ታግ ክንጅምር ማለት እዩ። ብታ ሸር ወይ ዊዝ ክገብሩልና ምስ ዘይንደሊ ዝኾነ ሰብ ከመይ ጌርና ንሕና ኣፍቂድናሉ ጥራይ ምስ እነፍቅደሉ ጥራይ እታ ፎቶ ዝሰደደልና ድዩ ወይ እታ ጽሕፈት ኣብ ፌስቡክና ኮፍ ክትብል ትኽእል። ከየፍቀድናሉ ግን ዋላ ሓደ ኣብ ፌስቡክና ኮፍ ክብል ከም ዘይክእል ንሪኢና ማለት እዩ። ኣብዛ ታይምላይን ኤንድ ታግ ዝብለና ዘሎ ኣብኡ ክሊክ ንሃርም። ኣብኡ ክሊክ ምስ ሃረምና ንሪኦ እንተ ደኣ ሃሊና ኣብ ታሕቲ ማለት እዩ፣ review tags that people added to your post before the tags appear on Facebook ይብለና ኣሎ ማለት እዩ። ኣብኡ ክሊክ ንሃርም። ከምዚ ንሪኦ ዘለና ታግ ሪቪው እዚኣ ከምዚ እንተ ደኣ ጸኒሓ ማለት እዩ፣ ዝኾነ ሰብ ሸር ገይርና ወይ ጽሕፈት ሰዲድልና ኣብ ናይ ፌስቡክና ማለት እዩ ኮፍ ክብል እዩ። እዚኣ ከምዚኣ ምስ ትኸውን ግን ንሕና ከየፍቀድናሉ ወይ ኦኬ ወይ የስ ኢልና ከየሕለፍናዮ ዋላ ሓደ ታግ ክገብረልና ወይ ዊዝ ክገብረልና ዝኽእል ሰብ የለን ማለት እዩ። እዚኣ ትመስል ናይ ቀዳመይቲ። ካብኡ ብምቕጻል እቲ ቴሌፎንና ከመይ ጌርና ቴሌፎንና ክነቐምጥ ንኽእል ኣብ ፌስቡክና፣ እዚ ኣገዳሲ ነገር እዩ ማለት እዩ። ፓስወርድና ከምቲ ኣቐዲምና ዝገለጽናዮ ፓስወርድና ኣብ ንርስዓሉ ከመይ ጌርና ብዚ ቴሌፎን እዚ ሰዲድና ናብ ፌስቡክ ንሶም ከኣ ኮንፈርም ሰዲዶም እቲ ፓስወርድና ከም ብሓድሽ ክንቅይሮ ንኽእል ወይ ሓድሽ ክንገብር ንኽእል ማለት እዩ። እምበኣር ነዚ ክንገብር ደጊምና ኣብዛ ሰለስተ ነጠብጣብ ንሪኣ ዘለና ክሊክ ንሃርም ማለት እዩ። ካብኡ ብምቕጻል ኣብዚ ጀነራል ዝብለና ዘሎ ኣብኡ ክሊክ ንሃርም። ኣብኡ ክሊክ ምስ ሃረምና ኣብዚ ንሪኦ እንተ ደኣ ሃሊና ፎን ይብለና ኣሎ ማለት እዩ። ኣብኡ ክሊክ ንሃርም። እቲ ቴሌፎን ናምበርና ማለት እዩ። እቲ ቴሌፎን ናምበርና ማለት እዩ። ኣብዚ add another phone number ዝብለኒ ዘሎ ንዓይ ኣነ ኦልሬዲ ኢተ ስለ ዝኾንኩ፣ እቶም ዘይእተኹም ማለት እዩ። ኣብዚ add another phone ዝብለና ዘሎ ኣብኡ ክሊክ ሃሪምና እቲ ቴሌፎን ናምበርና ዘለናዮ ንእቱ ማለት እዩ። እዚኣ ትመስል ናይ ቴሌፎን ከኣ እታ ታግ ላይን ዝበልናያ ናምበር 3 ማለት እዩ። ከም ዝኾነ ሰብ ኣብ ፌስቡክና ክጽሕፍ ከም ዘይብሉ ክንገብሮ ምስ እንደሊ፣ ኣብታ ፕራይቨሲ ትብለና ዘላ፣ ካብኡ ቀጺላ ከኣ ታይምላይን ኤንድ ታግ ትብለና ዘላ፣ ኣብታ ታይምላይን ኤንድ ታግ ኣብኣ ክሊክ ንገብር ማለት እዩ። ኣብቲ ላዕሊ ንሪኦ እንተ ደኣ ሃሊና who can post on your timeline ይብለና ኣሎ። ኣብዚ ንሪኦ እንተ ደኣ ሃሊና friends only me ዝብል ኣሎ ማለት እዩ። እዚኣ only me ክንገብራ ኣለና ማለት እዩ። Only me እንተ ደኣ ጌርና ዝኾነ ኣብ ናተይ ታይምላይን ኣትዩ ክፅሕፍ ኣይክእልን እዩ ማለት እዩ። ካብኡ ቀፂልና ኢሜይል ክንሪኣ ኢና ማለት እዩ። ኢሜይል ንክንእቱ ኸ ኣብዛ ንሪኣ ዘለና ሰለስተ ነጠብጣብ ደጊምና ክሊክ ንሃርም። ካብኡ ሴቲንግ፣ ካብኡ ሴቲንግ ማለት እዩ። ከም ኣቐዲምና ዝረኣናዮ ካብ ምቕፃል ኣብዛ ጀነራል ትብለና ዘላ ኣብኣ ክሊክ ንሃርም። ኣብኣ ክሊክ ምስ ሃረምና ኣብዛ ኢሜይል ኣድረስ ትብለና ዘሎ ኣብኡ ክሊክ ሃሪምና ኢሜይልና ኸ ንእቱ ማለት እዩ። ካብ ምቕፃል ፍሬንድስና ዝኾነ ሰብ ክርእየልና ምስ እንደሊ ደጊምና ኣብዛ ሰለስተ ነጠብጣብ ክሊክ ንሃርም። ካብኡ ሴቲንግ፣ ኣካውንት ሴቲንግ፣ ካብኡ ፕራይቨስ ማለት እዩ። ፕራይቨስ ንኣቱ። ፕራይቨስ ምስ ኣተና ኣብዚ ንሪኦ እንተ ደኣ ሃሊና ውርድ ኢልና ማለት እዩ። Who can see your friends list ብለኒ ኣሎ ማለት እዩ። ኣብኡ ክሊክ ሃሪምና እዚ ከምዚ ንሪኦ ዘለና ፓብሊክ ፍሬንድስ ገለ ብለና ኣሎ። ኣብዛ only me ትብል ዘላ ኣብኣ ክሊክ ንሃርም። ዝኾነ ሰብ ፍሬንድስና ክሪኦም ኣይክእልን እዩ ማለት እዩ።